ሰላም ሰላም ዝኸበርኩም ኣባላት ማሕበረኮም ኤርትራውያን ኣብ ካልጋሪ፣ ኣብ መጀመርያ ከመይ ቀኒኹም? ብምቕጻል፣ ብመሰረት ኣባላት ኮሚኒቲ ዝጠለብዎ ኣብ ንሎም መዓልቲ ኣብ ኢካክ ኣኼባ ንክልቲኡ ነቶም መስቀላዊ ኣመልከቲ፣ ቦርድ ናይ ኢካክን ኣብ ሓደ መኣዲ ኮፍ ኣቢልና ክንዘራርቦም ንሎም መዓልቲ ዕድመ ኣቕሪብና ነርና። ኣብ ዝኾነ ግን ክመፁ ስለ ዘይከኣሉ፣ ንናይ ሎም መዓልቲ መደብና ክንዓጾ ኢና። ግን ቅድሚ ምኻድና ንእሽተይ ባክግራውንድ ንምሃብ፣ እዚ ሎሚ በፂሕናዮ ዘለና ደረጃ ካብ 2023 ዝጀመረ ኮይኑ፣ ኣብ 2023 ባይሎው ናይ ኢካክ፣ which is እቲ ናይ 2017 ናብ ኮርት ከም ዘይከደ ኣይደንቲፋይ ምስ ገበርና፣ ካብኡ ዝተበገሰ እዩ እዚ ሎሚ በፂሕናዮ ዘለና ደረጃ ማለት እዩ። ብድሕሪኡ ኣብ 2023 ኣብ ጁላይ ወርሒ 7 ማለት እዩ፣ ሊፍት ኤንድ ሽፍት ፕሮግራም ነይሩ። እቲ ሊፍት ኤንድ ሽፍት ከዓ ኣብ እስራኤል ንዝርከቡ ኤርትራውያን ዘተኮረ ኮነ ኣብኡ ፎካስ ዝገበረ ኮይኑ፣ 2023 ጀሚርናዮ። ንሱ ከዓ ምስ CCIS ብምትሕብባር እዩ ማለት እዩ። CCIS ማለት ካቶሊክ ሰርቪስስ ናይ ካልገሪ። እሶም ከዓ ነቲ ፕሮግራም ስፔሲፊካሊ ናብ እስራኤል ዘለዉ ኤርትራውያን ብዝዓለመ እዮም ጀሚሮሞ። ምስኦም ኮይና ከዓ ኣዝዮም ብዙሓት ፋሚሊስ ኣምፂና ኣለና። ሶፋር ኣብዚ ኣትዮም እውን ስትል ዝኾና ኣርባዕተ ስድራ ቤታት ኣለዋና። ብምቕፃል ናብ እዚ ወርሒ 9 ማለት እዩ፣ ብዝተፈላለየ መገዲ ነዚ ኮሚኒቲ ስታይ ክኸውን ጀሚሩ። ሓደ ካብኡ ባንክ ናይ ኢካክ ንኽዕፆ ዝተገብረ ፈተነ ነይሩ። ብድሕሪኡ ናብ LGLC፣ which is ናይ ካዚኖ ኢልና ንፅውዖ። ብሳልሳይ ከዓ ካብ IRCC ሪቪው መፂና ማለት እዩ፣ ንዘለና ፋንድስ ንኽነርኢ። ብኡ መሰረት ከዓ ሽዑ ሽዑ ኢካክ ስቴፕስ ወሲዳ። ሓደ ካብኡ እቲ ናይ ባንክ ነገር ቅልጥፍ ኢልና ፈቲሕናዮ። LGLC ከምኡ፣ ናይ IRCC ምስ ኢሚግሬሽን ዝነበረ ሽግራት ከዓ ነቲ መጻእተኛ ገንዘብ ብምሃብ ነቲ ዝነበረ ናይ IRCC ሪቪው ቅልጥፍ ኢልና ፈቲሕናዮ ማለት እዩ። ብምቕጻል ኣብ 2024 ናብ ኮርት ኣፕሊኬሽን ኣትዩ፣ which is the cross applicants ወይ ከዓ መስቀላውያን ኣመልከቲ ማለት እዩ፣ ንኢካክን ንኣባላት ቦርድን ዝምልከት ክሲ ማለት እዩ። ብድሕሪኡ ዲስካሽን ተፀዊዑ፣ እሱ እውን ክሰልጥ ኣይከኣልን ማለት እዩ። ብምቕጻል ኣብዚ ዓመት እዚ ከዓ 2025 AGM ተፈቲኑ ነይሩ፣ ክሰልጥ ኣይከኣለን። ብምቕጻል ከዓ ኣብ ወርሒ 5 ኢካክ ናብ ኮርት ኣፕሊኬሽን እትያ ማለት እዩ። ክሮስ ኣፕሊካንትስ ከዓ ናቶም ኣፕሊኬሽን እትዮም። ኣብ ኦገስት ከዓ እቲ ኮርት ናቱ ሂሪንግ ነይሩ፣ ናቱ ስታይ ሂቡ ማለት እዩ። ብኦክቶበር ሽዑ ናይ መወዳእታ ኮርት ኦርደር ተዋሂቡ ማለት እዩ። ክሳብ ሕጂ ዝፀንሐ ነዚ ይመስል። ኣብ 2026 ከዓ ኣብዚ መጀመርያ ናይዚ ዓመት AGM ንክንገብር ኣብ ምድላዋት ኣለና። ነዚ ሓፈሻዊ ስእሊ ነቲ ህዝቢ ንምሃብ ኢና ኣምፂእናዮ ዘለና። ብዝኾነ ኣብ ዝቐፅል ካልኣይ ግዜ እውን ዕድመ ክነቕርብ ክንፍትን ኢና። ህዝቢ እንተመፅዩ መኣድና ኩሉ ግዜ ክፉት እዩ ዘሎ። የቐንየልና። ብሩኽ ምሸት። ኦኬ፣ ታንክ ዩ ሱራፌል ነቲ ክላሪፊኬሽን ዝገበርካዮ። እምበኣር ክቡራት ኣባላት ማሕበረኮም ኤርትራውያን ኣብ ከተማ ካልጋርን ከባቢያን፣ ከምቲ ትርእይዎ ዘለኹም መኣዲ ናይ ኢካክ ማዕጾ ከፊትና ነቲ ክልቲኡ ወገናት ብመሰረት ናይ ኣባላት ጠለብ ድመጸ ማዕጾ ርሒና ኢና ተቐቢልና። እንተኾነ ግን ተመዝጊቦም ዝነበሩ ኣባላት ይኹኑ ከምኡውን ክሮስ ኣፕሊካንትስ ኣብዚ መኣዲ ክመጹ ስለ ዘይከኣሉ ነዚ ሎሚ ተመዲቡ ዝነበረ ክትግበር ኣይተኻእለን። በዚ መሰረት ምናልባት ንኻልእ እዋን እቲ ማዕጾ ናይ ኢካክ እውን ርሑው እዩ። ካልኣይ ግዜ መጺኦም መብርሂ ክህቡ እንድሕር ደልዮም ከምዚ እዩ። ካልእ ተወሳኺ ሕቶታት እውን እንድሕር ኣለኩም ሃቡና ተባሂሉ ነይሩ። ብኡ መሰረት እቲ ግቡእ ኣብዚ መጺኦም ሕቶ ናቶም ባዕሎም ክሓቱ፣ መልሲ ክወሃቦም፣ ፎሎው ኣፕ ሕቶ እንተለዎ እውን ንክቕጽሉ እዩ እቲ ዝበለጸ። እንተኾነ ግን ዝተሓተተ ሕቶ ብዘይ መልሲ ደው ክብል ስለ ዘይብሉ ብጽሑፍ ዝመጸ ሕቶታት ብጽሑፍ ጌርና መልሲ ኣብኡ ክስዕብ ምዃኑ ከዘኻኽር እፈቱ። የቐንየልና። ከመይ ትውዕሉ ኣባላት ኢካክ? ኣነ ግርማይ ወልዱ፣ ፕሬሲደንት ኦፍ ኢካክ። በቲ ኣባላት ናይ ኢካክ ዝጸውዕዎ ጠለብ ሰዓት 4 ተራኺብና ኣብ ኢካክ ኦፊስ ማለት እዩ። እንተኾነ ግን ኣጋጣሚ እቲ ክሮስ ኣፕሊካንት በቲ ጻውዒት መሰረት ኣይተረኽቡን። ስለዚ ንዝመጽእ ግዜ እንድሕሪ ኣድላዪ ኮይኑ ክንቀርብ ኢና። ኣብዚ ሰዓት እዚ ግን ስለ ዘይመጹ፣ ክርከቡ ስለ ዘይተኻእሉ እዚ ኣኼባ እዚ ኣብዚ ሰዓት እዚ ይዕጾ ኣሎ። Thank you። ሰላም ኣባላት ኢካክ፣ በቲ ዝጠለብኩሞ መሰረት ነዚ መደብ ኣዳሊና ኔርና፣ ግን ከምቲ ትሪእዎ ዝመጸ ሰብ የለን። ነቲ መደብ ከኣ ኣብ ዌብሳይት፣ ኣብ ዩቲዩብ፣ ኣብ ፌስቡክ፣ ኣብ ኩሉ ኢና እቲ ኢንፎርሜሽን ሂብና ዝነበርና። ካባና ዝግባእ ነገር ጌርና ኣለና። ካባና ዝግባእ ነዚ መደብ ምድላው እዩ። ብድሕሪ ጅም ዝኾነ ሕቶ እንድሕር ኣለኩም፣ ናህና ኦፊስ ክፉት እዩ። Thank you። ከመይ ቀኒኹም ኣባላት ኢካክ ብምልእኹም? ብመሰረት ዝተጸውዐ ንኻልኣይ ግዜና ኣብዚ ክልተ ሰሙን ውሽጢ ንኻልኣይ ግዜና ዝተጸውዐ ካብ ኣባላት ምሳና ተራኺቦም ሕቶታቶምን ክሓቱናን ሕቶኦም ከኣ ክንምልስ ንሕና ግን ሎም መዓልቲ እቶም ተመዝጊቦም ክንመጽእ ኢና ኢሎም ዝተመዝገቡ ሰባት ክመጹ ስለ ዘይከኣሉ ንሕና ከኣ ተረኺብና ኣብ ሰዓትና፣ ግን ክሳቶም ብዘይምህላዎም ነቲ መደብ ከነካይዶ ኣይከኣልናን። እንተኾነ ግን ኩሉ ግዜ እቲ ናትና መደብ ኣብ ዝኾነ ግዜ ካብ ኣባላትና ዝመጻና ሕቶ ብኣካል ይኹን ብጽሑፍ ክንምልስ ድልዋት ኢና። ብድሕሪ ሕጂ እውን ምስ ዘሎ ግዜ ኣብ ግምት ኣእቲና ክንመጽእ ምዃንና ብመሰረት ድሕሪ ተሓቲትና ክንምልሶ ነቲ ሕቶ። ከምኡ እውን ሓፈሻዊ ሓበሬታ ናይ ኢካክ ናበይ ገጹ ከመይ ይኸይድ ኣሎ ንምብራህ ኩሉ ግዜ ድልዋት ኢና። እቲ ኣባል ኮይኑ ክሓተና ዝደሊ ሰብ እንተመጺኡ ንሕና ጸገም ዝበሃል ከም ዘየላ ንሕብር ንፈቱ። ብዝተረፈ ርሑስ ቅንያት ሓድሽ ዓመትን በዓል ልደትን ንኹላትና። Thank you።